ፕሬዚደንት ፌደሬሽን ሩስያ ቭላድሚር ፑቲን፣ ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ፣ ፕሬዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲ፣ ፕሬዚደንት ፌደራላዊት ሪፓብሊክ ጀርመን ፍራንክ ቫልተር ሽታይንሜየር፣ ፕሬዚደንት ላዕለዋይ ህዝባዊ ባይቶ ዴሞክራሲያዊት ህዝባዊት ሪፓብሊክ ኮርያ ኪም ዮንግ ናም፣ ከምኡ እውን ዋና ኣመሓዳሪ ሓባራዊ ሃብቲ ኣውስትራልያ ሰር ፒተር ከስግሮቭ ብምኽንያት መበል 26 ዓመት ጽምብል ናጽነት ናይ ዮሃና መልእኽቲ ሰዲዶም። እቶም መራሕቲ ኣብ መልእኽቶም ፕሬዚደንት ኢሳያስ ኣፈወርቂ ጥዕና ናይ ስራሕ ኣሳልጦን ንኤርትራን ህዝባን ድማ ሰላምን ብልጽግናን ተመንዮም። ፕሬዚደንት ፑቲን ብተወሳኺ ኣብ ምሕዝነትን ምትሕብባርን ዝተመስረተ ዝምድና ኤርትራን ሩስያን ሓባራዊ ረብሓ ብዘውሕስን ብዘደንፍዕን ከምኡውን ሰላምን ርግኣትን ኣህጉር ኣፍሪቃ ብዘረጋግጽ መንገዲ ከም ዝምዕብል ዘለዎ ጽኑዕ እምነት ገሊጹ። ፕሬዚደንት ሺ ጂንፒንግ ድማ ኣብዚ ክቡር ዕለት ብስመይ ከምኡውን ብስም ህዝብን መንግስትን ቻይና ዮሃና ክብለኩም ክብሪ ይስማዓኒ ድሕሪ ምባል፣ ሕውነታዊ ዝምድና ቻይናን ኤርትራን ኣብ ዝሓለፈ 24 ዓመታት ዕድመ ወግዓዊ ክልተኣዊ ዲፕሎማስያዊ ዝምድና ብቐጻሊ ክምዕብል ምጽንሑ ብምጥቃስ፣ ኣብ መንጎ ክልቲኡ ወገን ተነዲቑ ዘሎ ፖለቲካዊ ምትእምማንን ማዕቢሉ ዘሎ ምትሕግጋዝን ጽቡቕ ውጽኢት ምምዝጋቡ ናይዚ መርኣያ ከም ዝኾነ ኣብሪሆም። ፕሬዚደንት ዓብዱልፈታሕ ኣልሲሲ ብወገኑ እናማዕበለ ክመጽእ ዝጸንሐ ክልተኣዊ ዝምድና ግብጽን ኤርትራን በቲ ኣብ ኩሉ መዳያት ዝግበር ኣብ ሓባራዊ ረብሓን ምክብባርን ዘተኮረ ምትሕግጋዝ መሊሱ ከም ዝድልድል ሓቢሮም። ዋና ኣመሓዳሪ ሓባራዊ ሃብቲ ኣውስትራልያ ሰር ፒተር ከስግሮቭ ድማ ሚኒስተር ጉዳያት ወጻኢ ኤርትራ ኣብ ዝሓለፈ ቀረባ እዋን ኣብ ኣውስትራልያ ዝገበሮ ዑደት ኣብ ምምዕባልን ምድልዳልን ክልተኣዊ ምትሕግጋዝ ኣስተዋጽኦ ከም ዘለዎ ብምጥቃስ፣ ኤርትራ ኣብ ሸቶታት ሚሌንዩም ብሓፈሻ፣ ጥዕና ኣዴታትን ህጻናትን ድማ ብፍላይ ንዘመዝገበቶ ዓወታት፣ ከምኡውን ምስ ኣህጉራዊ ማሕበረሰብ ትገብሮ ንዘላ ጽምዶ ሞጊሱ። ጽምብል ናጽነት ብደረጃ ዞባ ደቡብ ትማሊ ብዝተፈላለየ መሰናድኦታት ተኻይዱ። ወኪል ኤሪና ፊልሞን ትካቦ ብመልክዕ ጸብጻብ ንዘዳለዎ ትሕዝቶ ሓይሎም በረቐ ከቕርቦ እዩ። ጽምብል መበል 26 ዓመት በዓል ናጽነት ብርሃን ንደርማስ ምዕባለ ብዝብል መሪሕ ቴማ ብደረጃ ዞባ ደቡብ ብ22 ጉንበት ኣብ ስታድዮም ከተማ መንደፈራ ብዝተኻየደ ስነ ስርዓት ብልዑል መዓርግ ተባሂሉ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ኣብ ዝሓለፈ 26 ናይ ናጽነት ዓመታት ህዝብን መንግስትን ኣብ ልምዓት ዘድሃበ ዓበይቲ ወፍርታት ኣብ ምክያድ ተጸሚዶም ከም ዘለዉ ጠቒሱ፣ ኣብ ማሕበረ ቁጠባዊ መዳያት ተመዝጊቦም ዘለዉ ገስጋሳት መርኣያ ናይቶም ዝሰላሰሉ መደባት ምዃኖም ኣገንዚቦም። ብልጽግትን ምዕብልትን ሃገር ክትወሓስ፣ ኣቓልቦ መንእሰያት ምሉእ ብምሉእ ኣብ ልምዓትን መኸተን ክኸውን ይግባእ ዝበለ ኣቶ ኤፍሬም፣ ኣብቲ ዞባ ምስ ምጅማር ጽቡቕ ዝርግሐ ዘለዎ ዝናብ ኣዝመራ፣ ተተሊሞም ዘለዉ መደባት ምዕቃብ ማይን ሓመድን ንምዕዋት፣ ኩሉ ዜጋ ጻዕሩ ከሐይል ጸዊዖም። መኸተ ማለት ልምዓት ኣብ ትምህርቲ፣ ልምዓት ኣብ ጥዕና፣ ልምዓት ኣብ ቁጠባ፣ ጥብ ዝበለት ማይ ኣብ ምዕቃብን ብሰፊሑ ክስርሓሉ ከም ወትሩ ዕጡቓት ክንከውን ዳግማይ የዘኻኽር። ነዚ ዝተጠቕሰ ንምውሓስ ግን ሕፍርትን ርግእትን ሃገር ምህላው ዘቐድም ስለ ዝኾነ፣ ንግዝያዊ ሽግራት ከይተንበርከኽካ፣ ንሸርሕን ተጻብኦን ጽቡቕና ዘይደልዩ ብንቕሓት እናመከትካን ኣብ መርበቦም ካብ ምእታው እናተኸላኸልካን፣ ሃገር ሃገር ክኸውን ዘድሊ ነገራት እናማላእካ ጥራይ ክትግበር ዘለዎ እዩ። ኣቓልቦ መንእሰያት ምሉእ ብምሉእ ናብ ልምዓት መኸተን ኣድሂቦም ክሰርሑን ናይ መጻኢ ራህዋ ድማ ንምሕጻሩ ክሰርሑ ከም ዝግባእ በዚ ኣጋጣሚ እገልጽ። ብዘይ ሃገር ድማ ክብረት የለን። ቃል ሽማግለ በዓላት ዘቕረበ ኣቶ ኣብርሃም ዮሃንስ ድማ፣ ነዚ ክቡር በዓል ንምድማቕ ኣብ ትሕዝቶን ዓቕምን መንእሰያት ዞባ ዝተመርኮሰ ስነ-ጥበባዊ መሰናድኦታት ከም ተዳለወ ብምሕባር፣ ብደረጃ ዓድታት፣ ምምሕዳራት ከባብን ከተማታትን እውን ኮማዊ ዳሳት ተተኺሉ ብዝለዓለ ህዝባዊ ሱታፌ ይበዓል ከም ዘሎ ሓቢሩ። ትሕዝቶ ዓቕሚ መንእሰያት ዞባና ዝምርኮስ መደባት ደርፊ፣ ትልሂት፣ ድራማ፣ ምርኢት ጎደና፣ ብ400 ተማሃሮ ዝካየድ መደብ ምርኢት ተማሃሮን ኣዳልዩ ይርከብ። ልዕሊ ኩሉ ድማ ብደረጃ ዓድታት፣ ምምሕዳር ከባቢታትን ከተማታትን ከም ኣካል ናይዚ ክቡር በዓል ኮማዊ ዳሳት ብዝለዓለ ሃገራዊ ወንን ህዝባዊ ሱታፌን ንምብዓል ዝግበር ምሽብሻብ ተጻፊፉ ይርከብ። እቲ ላዕለዎት ሰበ ስልጣን መንግስትን ግንባርን ዝተረኽቡሉ ጽምብል ብድራማዊ ምንቅስቓስ ተምሃሮ፣ ትልሂት ብሄራት፣ ጣዕመ ዜማታት፣ ከምኡውን ንቓልሲ ህዝቢ ኤርትራ ብእተንጸባርቕ ድራማ ደሚቑ ነይሩ። ኣብ ዞባ ማእከል ህዝቢ በብንኡስ ዞባኡ ተወዲቡ ልዕሊ 230 ኮማዊ ዳሳት ብምትካል ሎሚ 23 ግንቦት በዓል ናጽነቱ ብልዑል ክብርን ማዕርግን ክጽምብል ውዒሉ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ፣ ሚኒስተራት፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ከምኡውን ኣባላት ጉጅለ ባህሊ ጃፓን ኣብ ገለ ካብቲ ዳሳት ተረኺቦም ሕብስቲ ናጽነት ብምቑራስ ሰናይ ምንዮቶም ገሊጾም። ኣመሓደርቲ ንኡሳን ዞባታት ኣብ ዘስምዕዎ ቃል፣ ህዝቢ ንድምቀት ጽምብል ናጽነቱ ዝገብሮ ምድላዋት፣ ስለኣ ንዝኸፈሎ ዋጋን ንምዕቃባ ዘካይዶ ዘሎ መኸተን ዘነጽር ረዚን መልእኽቲ ከም ዘለዎ ኣብሪሆም። ተሳተፍቲ ንኤሪና ኣብ ዝሃብዎ ርእይቶ፣ ህዝቢ ኤርትራ ኣብ ጽላል ሃገራዊ ሰንደቑ ዓሲሉ ብሓድነትን ስኒትን ኣብ ድሙቕ ጽምብል ምህላው ፍረቲ ዝኸፈሎ ዋጋ ምዃኑ ጠቒሶም፣ እቲ ምትእኽኻብ ኪኖ እኽለ ማይን ጓይላን ሕላገት ጽንዓትናን መግለጺ ክብርታትናን ከም ዝኾነ ኣረጋጊጾም። ኣብ ዝተፈላለያ ሃገራት ዝነብሩ ዜጋታት ንጽምብል መበል 26 ዓመት ናጽነት ብዝተፈላለየ ባህላውን ስነ ጥበባውን መሰናድኦታት የብዕልዎ ኣለዉ። ከካብ ቦትኡ ንዝበጽሓና ጸብጻብ ሃብቶም ፍረዝጊ ኣወሃሂድዎ ኣሎ። ገረመስቀል ገረዝጊሄር ከቕርቦ እዩ። ኣብ ጀርመን፣ ዓባይ ብሪጣንያ፣ ሕቡራት መንግስታት ኣሜሪካ፣ ደቡብ ሱዳን፣ ደቡብ ኣፍሪቃ፣ ግብጺ፣ ኣውስትራልያን ሕቡራት ኢማራት ዓረብን ዝነብሩ ዜጋታት ጽምብል መበል 26 ዓመት ናጽነት ብዝተፈላለዩ መሰናድኦታት ብድምቀት ኣብዒሎሞ። ብመሰረት ዝበጽሓና ሓበሬታ፣ ኤርትራውያን ነበርቲ ካርልስሩህ ጀርመን፣ መሓዙት ኤርትራ ወጻእተኛታት ኣብ ዝተረኽብሉ ኣጋጣሚ፣ ንስኒቶም፣ ሓድነቶምን ሃገራዊ ፍቕሮምን ብዘንጸባርቕ ኣገባብ ከብዕልዎ እንከለዉ፣ ሃገራዊ መደባት ንምድንፋዕን ንሓርበኛታት ስንኩላን ኲናት ንምሕጋዝን ዘካይድዎ ንጥፈታት ብዝለዓለ ከም ዝቕጽልዎ ገሊጾም። ነበርቲ ቩፐርታል ብወገኖም፣ ካብ ኖርድ ራይን ቨስትፋለን ዝመጹ ዜጋታት ኣብ ዝተሳተፍዎ ጽምብል፣ ብቐንዱ ንሓይሊ ውዳበን ጥምረትን ኣብ ወጻኢ ዝነብሩ ዜጋታት፣ ከምኡውን ምስ ሃገሮምን ህዝቦምን ዘለዎ ምትእስሳር ዘጉልሐ መሰናድኦታት ከም ዝቐረበ ካብቲ ቦታ ዝበጽሓና ሓበሬታ ኣመልኪቱ። ተሳተፍቲ ከም መርኣያ ሓጎሶም ኣብ መዓላ መደባት ማሕበር ሓርበኛታት ስንኩላን ኲናት ዝውዕል 1500 ዩሮ ኣበርኪቶም። ብኻልእ ወገን ድማ፣ ኤርትራውያን ነበርቲ ዓባይ ብሪጣንያ በዓል ናጽነት ሃገሮም ብርሃን ንደርማስ ምዕባለ ብዝብል መሪሕ ቴማ ብውዕዉዕ ሃገራዊ መንፈስ ኣብዒሎሞ። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ናይ ሎሚ ዓመት በዓል ናጽነት ብቐንዱ ነቲ ዝእቶ ዘሎ ትስፉው መድረኽ ዘንጸባርቕ ምዃኑ ጠቒሱ፣ ከምቲ መደባት መኸተ ብምልኣት ንምዕዋት ዝተራእየ ውፉይ ኣበርክቶ፣ ኣብ ልምዓት ሃገር ተመሳሳሊ ታሪኽ ንኽምዝገብ ተራ ዜጋታት ክዓዝዝ ኣዘኻኺሩ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ፎኒክስ ሕቡራት መንግስታት ኣሜሪካ ኣብ ዘሰናድእዎ መደባት፣ መንነቶምን ሃገራዊ ክብርታትን ንምዕቃብ ብንቕሓት ከም ዝነጥፉ ብምጥቃስ፣ ህዝብን መንግስትን ኤርትራ ብልዑል ተወፋይነት ንዘሰላስልዎ ዘለዉ መደባት ልምዓት ዘለዎም ደገፍ ገሊጾም። ተቐማጦ ሃሪስበርግ ፔንስልቬንያ ብወገኖም፣ ነታ ዕለት ንጥምረቶምን ሃገራዊ ባህሎምን ብዘጉልሕ መሰናድኦ ከም ዝዘከርዋ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ኦሃዮ ዝተኻየደ ጽምብል ድማ፣ ንብዙሕነት ባህሊ ህዝቢ ኤርትራን ኣብኡ ዘሎ ሓድነትን ጽባቐን ብዘንጸባርቕ ድሙቕን ሕብራውን ኣገባብ ተባዒሉ። ብኻልእ ወገን፣ ኤርትራውያን ነበርቲ ደቡብ ኣፍሪቃ ኣብ ዘካየድዎ ብቐንዱ ኣብ ቆልዑን መንእሰያትን ዘተኮረ ጽምብል፣ ኣምባሳደር ኤርትራ ኣብታ ሃገርን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ኣብ ዘስምዖ ቃል፣ ናጽነት ኤርትራ ብቓልስን መስዋእትን መላእ ህዝቢ ስለ ዝተረኽበ፣ እቲ በዓል ብቐንዱ ናይ ህዝቢ ምዃኑ ጠቒሱ፣ ሃገራዊ ረብሓ ምሕላው ማእከል ዝገበረ መደባት ንምዕዋት መብጽዓ ዝሕደሰሉ ኣጋጣሚ ምዃኑ ኣስሚሩሉ። ብተመሳሳሊ፣ ተቐማጦ ጁባ ሪፓብሊክ ደቡብ ሱዳን፣ ኤርትራዊት ጉጅለ ባህሊ ራእይን ጉጅለ ባህሊ ደቡብ ሱዳንን ብዘቕረብኦ ባህላዊ መሰናድኦታት ዝደመቐ ጽምብል ኣካይዶም። ቆንስል ኤርትራ ኣብ ደቡብ ሱዳን ኣዜብ ኪዳነ ኣብ ዘስምዐቶ ቃል፣ ኣብ መደባት መኸተን ሃገራዊ ልምዓትን ንዝሰላሰል ዘሎ ንጥፈታትን ገስጋሱን፣ ከምኡውን ንተራ መደባት ህዝባዊ ዲፕሎማሲ ኣብ ምጉላሕ ሓቀኛ ምስሊ ሃገር ዝምልከት መብርሂ ብምቕራብ፣ ዜጋታት ነዚ መድረኻዊ ተልእኾ ንምዕዋት ብውህደት ክሰርሑ ኣገንዚባ። ኣብ ከተማ ካይሮ ግብጺ ኣብ ዝተኻየደ ጽምብል ድማ፣ ሃገራዊ ክብረትን ልምዓትን ንምውሓስ ብህዝብን መንግስትን ዝሰላሰል ዘሎ ዕማም ብውፉይ ኣበርክቶ ንምድጋፍ፣ ኤርትራውያን ነበርቲ ግብጺ ንቕሓቶም ከበርኹ ሓላፊ ቆንስላዊ ጉዳያት ኣቶ እስማዒል እድሪስ ጸዊዑ። ኤርትራውያን ነበርቲ ኣውስትራልያን ኒውዚላንድን ብወገኖም፣ ጽምብል ናጽነት ታሪኽን ባህልን ዝንጸባረቐሉን ናብ ወለዶታት ዝመሓላለፈሉን ኣጋጣሚ ዝፈጥር ርእሰ ኩሉ ሃገራዊ በዓላትና ምዃኑ ብምሕባር፣ ንቕሓቶምን ውዳቤኦምን ብምሕያል ሃገራዊ ክብረት ንምውሓስ ከም ዝነጥፉ ገሊጾም። ኣብ ኣቡዳቢ ሕቡራት ኢማራት ዓረብ ኣብ ዝተኻየደን ካብ ኤርትራ ብዝኸደት ጉጅለ ባህሊ ዝደመቐን ጽምብል ድማ፣ ኣምባሳደር ኤርትራ ኣብታ ሃገር ኣቶ ዑስማን መሓመድ ዑመር ኣብ ዘስምዖ ቃል፣ ንመዓልቲ ናጽነት ረዛን ዝገብራ ነፍሲ ወከፍ ኤርትራዊት ስድራ ስለኣ ዝኸፈለቶ ዋጋ ምዃኑ ጠቒሱ፣ ሕድሪ ሰማእታትና ዝኾነት ብልጽግቲ ሃገር ንምውሓስ ቃልና ከነሐድስ ከም እተዘኻኽር ኣገንዚቡ። ጋዱ ረሱለኒ ሰላም ሳዱ መሓልተኒ ናደሩ ባዶ ቢልዒሱ ቤረቤ ሓድሐ ዋይተኒ ነናቤ ዋይኒ ክያበ ኣድሑ ኪዲ ቡታ ሃብተኒ ሙያከኒ ኣክኑ ያናማ። ኣብ ዞባ ማእከል ሓደ ካብ ዓበይቲ መደባት ናጽነት ምርኢት ካርኒቫል እዩ። ሎሚ ዓመት እውን ብፍሉይ ኣወዳድባን ኣቀራርባን እዩ ተኻይዱ። ንጸብጻብ ብርሃን ዓንዲ መስቀል፣ ሊድያ ተኽለማርያም። ብርሃን ንደርማስ ምዕባለ ኣብ ትሕቲ ዝብል ቴማ ዝበዓል ዘሎ ጽምብል መበል 26 ዓመት ናጽነት ንምድማቕ ዝተዳለወ ምርኢት ካርኒቫል ዞባ ማእከል ትማሊ 22 ጉንበት ምሸት ኣብ ቀንዲ ጎደናታት ከተማ ኣስመራ ተኻይዱ። እቲ 13 ንኡስ ዞባታት ዝተሳተፍኦ ምርኢት፣ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ኣብ ዝተረኽብሉ፣ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያ እዩ መሪቑ ኣበጊስዎ። ብሃገራዊ ባንድ ምረሻ እናተመርሐ ድማ ብጎደናታት ሰማእታትን ሓርነትን ሓሊፉ ኣብ ሜዳ ባሕቲ መስከረም በጺሑ። ናይ ሎሚ ዓመት ካርኒቫል ካብ ናይ ዝሓለፈ ዓመታት ፍልይ ዝበለ ኣወዳድባን ትሕዝቶን ዝነበሮ ኮይኑ፣ ኣብ ዝሓለፈ መዋእል ዝተፈጸሙ ጉሉሓት ታሪኻዊ ፍጻሜታት ከምኡ እውን ባህላዊ ውርሻታት ንምዝካር ብመልክዕ ዓውደ ኣዋርሕ እዩ ተዳልዩ። በዚ መሰረት ን20 ሰነ መዓልቲ ሰማእታት፣ ምጅማር ብረታዊ ቃልሲ ህዝቢ ኤርትራ፣ ሻድሻይ ወራር፣ ምጅማር ሃገራዊ ኣገልግሎት፣ 24 ጉንበት፣ ምምስራት ድምጺ ሓፋሽ፣ ስምምዕ ኣልጀርስ፣ ንጥፈታት ዳግመ ህንጻ፣ ተራን ኣበርክቶን ደቂ ኣንስትዮ ኤርትራን ካልእን ዘንጸባርቕ ጥበብ ብዝተሓወሶ ኣገባብ እዩ ቀሪቡ። ብዘይካዚ ንስኒት ምክብባርን ጥምረትን ህዝቢ ኤርትራ ዘጉልሕ ባህላዊ መደባትን ትልሂታትን ብፍሉይን ማራኽን ኣሰላልፋ ዝተዳለወ ምርኢት ዘጠቓለለ እዩ ነይሩ። ተዓዘብቲ እቲ ምርኢት ነቲ ጽባሕ ክንበጽሖ ንደሊ ብራኸ ንጹር መንገዲ ዝእንፍት ኮይኑ ከም ዝረኸብዎ ገሊጾም። ታሕጓስ ናይቲ ህዝቢ ካብ መግዛእቲ ወፂኡስ ናይ ብሓቂ ኣብዚ ስምረቱ ናይ ውሽጢ ልቡ ሓጎሱ ዝገልፀሉ ስለ ዝኾነ መልእኽቱ ዓብዩ፣ ኣዝዩ ዕዙዝ እዩ። እዛ ናጽነትና ህያብ ስውኣትና ብጣዕሚ ተሓጒስና፣ ዓመት ዓመት ብዝያዳ ብዝያዳ ከነብዕላ ብሕጉስትና ከምዚኣ ትምኒትና። 26 ዓመታት ዝሓለፍናዮ መስገደላት ብዘይቀልዓለም ከም ሃገርን ከም ህዝብን እዚ መሪሕነትን እዚ ህዝብን እንተዘይከውን ዝኾነ ሃገር ዘይሓልፎ ብድሆታት ኢና ክንሓልፍ ጸኒሕና። ንኹሉ ሓሊፍና ከኣ ኣብ ኣፍ ደገ ናይ ትስፉው መጻኢ በጺሕና ኣለና። ብዝተፈላለየ መንገዲ ነልምዖ ንኸዶ ዝጸናሕና፣ ንሰርሖ ዝጸናሕና ስራሓት ፍርያቱ ውጽኢቱ ኣብ ንርእየሉ መድረኽ በጺሕና ኣለና። ስለዚ ኣብ ኣፍ ደገ ናይ ትስፉው ወይ ድማ ብርሃኑ ኣማዕዲኻ ዝረአ መድረኽ በጺሕና ስለ ዘለና እዚ ፍሉይነቱ ብላኒ እየ። እዚ ኩሉ ከኣሊ ንዕቤት ገና ኣለና ገድሊ ጽኑዕ እምነት ሒዙ ቁኑዕ ልቢ ይብል ኣሎ ይብለኪ ኣሎ ህዝቢ ኣለና ይብለኪ ኣሎ ኣለና ከም ቀንዲ ንድሕነትኪ ወትሩ ዓደይ ንሞት ንቀዳደም ይብል ኣሎ ይብል ኣሎ ይብል ኣሎ ይብል ይብል ኣሎ ይብል ህዝበይ እዚ ጅግና ምሳኺ ኣለና። ሃኮሰኤ ሰራሕተኛታት መሰላቶምን ጉቡኣቶምን ፈሊጦም ሰላማዊ ዝኾነ ናይ ስራሕ ሃዋህው ንክህልዎም ካብቲ ልዑል ጠመተ ሂቡ ዝሰርሓሉ እዩ። ጋዜጠኛ ፍርቱና ዓንዶም ንዋና ጸሓፊ ሃኮሰኤ ተወኪላ ዘዳለወቶ ጸብጻብ ይስዕብ። ምሕያል ውዳቤ ሰራሕተኛታት ምስ ምውሓስ መሰላቶም ከምኡውን ጥዕና ትካልን ኣፍራይነትን ጽቡቕ ዝምድና ስለ ዘለዎ ዓቢ ኣትኩሮ ከም ዝወሃቦ ዋና ጸሓፊ ሃኮሰኤ ኣቶ ተኸስተ ባይረ ገሊጹ። ብምኽንያት ጽምብል መበል 26 ዓመት ናጽነት ንኤሬና ኣብ ዝሃቦ ቃል፣ ኣቶ ተኸስተ ውዳቤታት ሰራሕተኛታት በብጽላቱ ንምድልዳል ኣብ ዝሓለፈ ዓመታት ዝተኻየደ ንጥፈታት ኣተባብዒ ውጽኢት ከም እተረኽቦ፣ ዝያዳ ንምድንፍዑ ድማ መደባት ከም ዘሎ ኣብሪሁ። ኣብቲ ውዳበ ኣነጺርካ ስትራቴጂኻ እንታይ እዩ፣ ሜላኻ እንታይ እዩ፣ ኣተሓሕዛኻ እንታይ እዩ፣ ምስ ህሉው ቁጠባዊ ኩነታት ናይ ሃገር ተዛሚዱ ዝኸይድ፣ ነፍሲ ወከፍ ሃገር ናቱ መዐቀኒታት፣ ናቱ ኣካይዳታት ኣለዎ። እቲ ቁጠባዊ ምዕባለ እውን ብኡ ስለ ዝረአ ዝምዘን፣ እቲ ናይ ሃገራውያን ማሕበራት እውን ንባዕሉ ተማላሊኡ ተወሃሂዱ ዝሰርሕ ኣካል ናይ ሕብረተሰብና ስለ ዝኾነ፣ ኣዝዩ ምዕባለታት ኣሎ። ስሉሳዊ ዝምድና መንግስቲ፣ ኣስራሕትን ሰራሕተኛታትን ድልዱል ምዃኑ ጠቒሱ ድማ፣ ቀጻሊ ምክትታል እናተኻየደሉ ንምዕዛዙ ከም ዝስራሕ እውን ኣፍሊጡ። ኣቶ ተኸስተ ኣስዒቡ፣ ኣፍልጦን ንቕሓትን ሰራሕተኛታት ክብ ንምባል፣ ሞያዊ ስልጠናታት፣ ኣኼባታትን ሰሚናራትን፣ ከምኡውን ምስ ኣህጉራውያንን ዞባውያንን ሞያውያን ማሕበራት ብምትሕብባር ዝግበር ዋዕላታት ከም እተኻየዱ፣ ኣብ ገስጋስ ትግባረ መደባት ኮንፈደሬሽን ድማ ዓቢ ኣስተዋጽኦ ከም ዝገበሩ ኣብሪሁ። ሰራሕተኛ ከም ኣፍራዪ ናይቲ ኣብ ትካል ዝሰርሕ፣ ነቲ ኣፍራይነቱ ክብ ከብል እንተኾይኑ ብሞያ ክዕጠቕ ክኽእል ኣለዎ። ሞያዊ ክእለት እንተ ደኣ ዘይሃልይዎ፣ ኩሉ ግዜስ ክዓቢ እውን ኣይክእልን። እዚ ሓደ ናይ ሞያውነት ካብቲ ሃኮሰኤን ፈደረሽናትን ዝጉስጉሰሉ እዩ። ካብኡ ወጻኢ ኸኣ ሃኮሰኤ እውን ባዕሉ ሓደ መሰልጠኒ ማእከል ከምዚ ሕጂ ኣብ ኣስመራ ከካይዶ ዝጸንሐ ዝተፈላለየ ኣኼባታት፣ ስልጠናታት ንወርሒ፣ ክልተ ወርሒ፣ ንሰሙን። ሕጂ ኸኣ ብዓብዩ ኣብ መሰልጠኒ ማእከል ባጽዕ ሓደ ዝተፈላለየ ዓይነት ትምህርታዊ ስልጠና ንመንእሰያት ሰራሕተኛታት ንምሃብ ይዳሎ ስለ ዘሎ፣ ንሱ እውን ኣበርክቶ ክህልዎ እዩ። ኣብ ኣካይዳ ኣስራሕትን ሰራሕተኛታትን ኣገደስቲ ረቋሒታት ትካላዊ ሰላም ዝኾኑ ጉዳያት ጉቡኣትን መሰላትን ብመሰረት ሕጊ ዕዮ ከም ዝረኣዩ ብምሕባር ድማ፣ ምውሓስ መሰልን ክብረትን ሰራሕተኛታት ንሰላም፣ ምዕባለ፣ ሰብኣዊ ክብርን ማሕበራዊ ፍትሕን ኣገዳሲ ስለ ዝኾነ፣ ሃኮሰኤ ብዕቱብ ከም ዝከታተሎን ከም ዝሰርሓሉን ኣነጺሩ። ኣቶ ተኸስተ ኣብ መወዳእታ፣ ንመንእሰያት ናይ ስራሕ ዕድላት ዝኸፍት ምህዞታት ይኹን ኢደ ስርሓት፣ ከምኡውን ናይ ሕርሻ ሞያታት ንምምዕባል፣ ኣፍልጦ ህዝቢ ንኽሰፍሕ ጎስጓሳት ምክያድ፣ ውሽጣውን ግዳማውን ዝምድናታት ምሕያል፣ ብቕዓት ኣባላት ንምምእዛን ኣብ ሰራሕተኛታት መጽናዕቲ ንምግባር መደብ ከም ዘሎ ገሊጹ። መጻኢ ናይዚ ኮንፈደሬሽንሲ ናበይ ገጹ እዩ ከተኩር? ሞያውነት ብዛዕባ ሰራሕተኛታት መጽናዕቲ ኣበይ ኣበይ እዮም ዘለዉ? ንዕኡ ክውሰድ ዘለዎ መደባት እቲ ኮንፈደሬሽን ጥራይ ዘይኮነስ ምስ ዝምልከቶም መሻርኽቲ ተዋሂዱ መጽናዕቱ፣ እቲ መደባት ብግቡእ ኣለልዩ ክብገስ ስለ ዝኾነ ኣብዚ ናይ 2017 18 ኪንኡ ዘሎ መደባት ኣብኡ ኣተኪሩ ኣዛሚዱ ክሰርሓሉ ስለ ዝኾነ፣ እዚ ከም መደብ ከም ዘሎ ምፍላጡ እውን ኣገዳሲ እዩ። መበል 26 ዓመት ጽምብል ናጽነት ንምድማቕ ብሃገራዊ ሽማግለ በዓላት ካብ ዝፈረዩ ስነ ጥበባዊ ፍርያት ዝኾነት ሰነዳዊት ፊልም ደግለል ኣውላ ኣብ ከተማ ባረንቱ መመረቕታ ተገይሩላ። እዛ ንኣበርክቶ ህዝባዊ ምልሻ ኣብ ከባቢታት ኣውላ ብሓፈሻ ንጅግንነታዊ ታሪኽ ሓርበኛ ተቓላሳይ ደግለል ኢብራሂም ኩሉ ድማ ብፍላይ እተዘንቱ ሰነዳዊት ፊልም ንዕቑር ታሪኽ ህዝቢ ኤርትራ ብሓፈሻ ተንጸባርቕ ምዃና ተገሊጹ። ኣብቲ ሚኒስተር ቱሪዝም ወይዘሮ ኣስካሉ መንቆሬስን ኣዛዚ ምዕራባዊ ግንባር ብርጋደር ጀነራል ተኽለ ክፍላይን ዝርከብዎም ላዕለዎት ሰበ ስልጣን መንግስትን ግንባርን ሓርበኛ ደግለል ኢብራሂም ኩሉን ካልኦትን ዝተሳትፍዎ ጽምብል ኣቦ ወንበር ሽማግለ በዓላት ዞባ ጋሽ ባርካ ኣቶ ረዘነ ኣዶናይ ሰነዳዊት ፊልም ደግለል ኣውላ ንተራን ኣበርክቶን ቀዳሞት ሓርበኛታት ኤርትራውያን እትውክል ሓቀኛ ዛንታ ብምዃና ኣብ ምስግጋር ጅግንነታዊ ታሪኽ ብልጫ ከም ዘለዋ ገሊጹ። ካብ ኣዳለውቲ ናይታ ሰነዳዊት ፊልም ጋዜጠኛ ኣካል መብራህቱ ብወገኑ፣ እቲ ከቢድ ዕዮ ሳላ ልዑል ምትሕብባር እዚ ምዕራብ ኣብ መፈጸምትኡ ምብጽሑ ብምጥቃስ፣ ኣብነት ናይቶም ጌና ዘይተበርበሩ ታሪኻዊ ፍጻሜታት ከም ዝኾነት ኣረዲኡ። ኣብቲ ኣጋጣሚ ንሓርበኛ ተቓላሳይ ደግለል ኢብራሂም ኩሉ፣ ኣዛዚ ምዕራባዊ እዚ ብርጋደር ጀነራል ተኽለ ክፍላይን ኣመሓዳሪ ንኡስ ዞባ ሞጎሎን ህያባት ድሕሪ ምዕዳል፣ እታ ፊልም ኣብ ጎደናታት ከተማ ባረንቱ ንህዝቢ ቀሪባ። ብ1935 ኣብ ኣሸቲ ተወሊዱ፣ ብ1963 ናብ መሳርዕ ተጋድሎ ሓርነት ኤርትራ ዝተጸንበረ ገዲም ሓርበኛ ተጋዳላይ ደግለል ኢብራሂም ኩሉ፣ ምእንቲ ናጽነት ጅግንነታዊ ታሪኽ ካብ ዝሰነዱ ሓርበኛታት እዩ።